ኣለኹም ክቡራት ተዓዘብቲ? Welcome back to my channel፣ ሪሜ ሪያክሽን ትበሃል እዛ ቻነል እዚኣ። ሓድሽ እንድሕር ተኾንኩም ከይድኩም ሳብስክራይብ ግበሩለይ፣ ላይክ ግበሩለይ፣ ንሓውኹም ስፖርት ክትገብሩኒ ናብ ካልእ ደረጃ ሚእታን ክበፅሕ። ሎማዓንቲ ሒዘልኩም መፅየ ዘለኹ ናይ ኢትዮጵያ ሙዚቃ ማለት እዩ። ኣይፈልጥን እንድሕር ኦሮሞ ወይ ገለ ተኾይኑ፣ ይቕሬታ ሓትት እንድሕር ኦሮሞ እንድሕር እንተኾይኑ፣ ግን ኢትዮጵያ እዩ ዝብል መብዛሕትኡ። ወላ ዝፀሓፍኩም ናይስኹም ኢትዮጵያ ሪኣክሽን ግበራ ገለ ዝበልኩም ኢኹም። ሶ ያ፣ ንኺድ ንርኣዮ። ናይ ካስማሰ እዩ ሽሙ። እታ ሙዚቃ ከዓ ነገን ለትዚታ። እንታይ ማለት እዩ ከማይ ይፈልጦ እዩ። ሶ ያ፣ ንኺድ ከመይ ሒዝና መፅእ ኣሎ፣ ከመይ ዓይነት ስታይል፣ ከመይ እቲ ቪድዮ ክሊፕ፣ ከመይ እቲ ሜሎዲ ይኣዘ ክሰምዕ ደስ ይብለኒ። ሶ ያ፣ ንኺድ ሪኣክሽን ንገብሮ ማለት እዩ። ቅድሚ ምጅማርና ግን ትፈልጥዋ ኢኹም፣ ሰላምን ፍቕርን ኣብዛ ቻነል እዚኣ ማለት እዩ። ንኺድ ስፖርት ንገብሮ፣ ሰላምን ፍቕርን ሓወይ ሓፍተይ ንበሃለሉ ዓመት እዩ እሞ ያ፣ ንኺድ ስፖርት ንገብሮ፣ ንኺድ ሕጂ ሪኣክሽን ንገብሮ። ኦኬ። ነገ ለትዝታ አዲስ ስጦታ፣ እኔ እንደሆን ሳታውቅ ሰምታ፣ እንደ ነብይ ቃል አብሮ እንደሚኖረው ተከብሮ በአገሩ። እቲ ቪድዮ ክሊፕ፣ እቲ ቪድዮ፣ እቲ ኢንትሮ ዓይነት፣ እሱ ገለ ዓይነት ሜሎዲ፣ ዲንዲል ዲንዲል ዲንዲል፣ እሱ እውን ብእውነት ገለ ዓይነት ኣነ ፈትየ። ነገ ለትዝታ አዲስ ስጦታ፣ እኔ እንደሆን ሳታውቅ ሰምታ፣ እንደ ነብይ ቃል አብሮ እንደሚኖረው ተከብሮ በአገሩ እልፍ እንደሚያልፈው፣ ይንገስ ዛሬ ይንገስ ነገን ስለሚያውቅ፣ እውነት ዛሬ ይንገስ ነገን ስለሚያውቅ። እዚ ክላሲክ እዩ፣ ከምዚ ናይ ንጉስ ገለመለ ማለት እዩ። ኦኬ፣ ተረዲኒ ኣሎ። ናይ ቀደም ናይ ኢትዮጵያ ወላ ምሻ ናይ ከምኡ ንጉስ ገለ ዝብልዎ ነበሩ ቀደም ከምኡ እዩ። አባቴ እናቴን ባያገኝ እኔ አልኖርም ነበር። አያቴም እሷን ባያገኝ እሱ አይኖርም ነበር። ፊቱንም እኔ ላደምቀው የማልም የነገን፣ እኔም ዛሬም ባላገኝ ነገ ላይኖር ነበር። ኋላው ጥላ ሆኖ ታሪክ አላመልጠው ነገር፣ ነገን ብቻ እያየው ሮጥ ስንደረደር፣ አዋቂ ስሆን ልጅህ ሳድግ ደሞ አዋቂ፣ ትምህርት ከዛሬ አዎ እንደ ቀን ጠባቂ፣ የዕለት የዕለት እውቀት ቢገኝ እንደው ለነጠላ፣ 50 ሎሚ ከባድ ነው ከሆኑ ለብቻ። ግን ስማርት እዩ ብእውነት። እቲ ፕሮዲውስ ዝገበሮ ነዚ ገለ ዓይነት እዩ፣ ብጣዕሚ ንፉዕ። እንደሚታደል ነግሬ የኔን ወሰድክ ዛሬ፣ የድርሻውን ወስዶ ሁሉም ታደለች ሀገሬ። የኔን የዛሬ ደግሞ ለነሱ የነገ፣ ካካፈሉ ከትናንት ለኔም ዛሬ ሆነ። በነበር አልቀረም ድሮ ለዛሬ ሰው ሆኗል። ዛሬም አማረበት በቃ ታግዞ በትናንት። በላያም ያውራ ለሱ እሱም ያውራ ለሷ፣ እሷም ብትናገር ምንም ሳትጨምር፣ የሰማውም ሰምቶ ላልሰማው ቢነግር፣ ቢያረገው ቀና ቢሆን ቁም ነገር፣ ቢናገር ነው ሰው ሁሉ ቢማከር፣ ቢናገር ነው ሰው ሁሉ ቢማከር፣ ቢናገር ነው ሰው ሁሉ ቢማከር። በአገሩ ሲወራ በጨዋታ ሲነገር፣ ይነገር ይነገር። ሕጂ እቲ ናይ ሎሚ ከበሮ ድዩ ገለ ቢት መፂኡ ሓፂሩ። ኦኬ፣ እቲ ክዳውንትኻ ሪኢኹሞ ኢኹም፣ እቲ ሴፍ ገለመለ፣ እዚ ቢናገር ነው ሰው ሁሉ ቢማከር። በአገሩ ሲወራ በጨዋታ ሲነገር፣ ይነገር ይነገር ሰላም ያለው ነገር። በአገሩ ሲወራ በጨዋታ ሲነገር፣ ይነገር ይነገር ሰላም ያለው ነገር። እኔ ደግሞ ስናገር ከሀገሬ ሰው ጋር ስማከር፣ ሀሳቤን ሁሉ ሰብስቤ ሰላምታዬንም አቅርቤ፣ አንደበት ባለው ውብ ለዛ በክፉ ነገር እንዳልወሳ፣ ግርማ ሞገሱን ካንበሳው ተኝቶ ውሎ ሲነሳ፣ ሳይጠየቅ ጥያቄ የሚያስብ ለምላሹ፣ የማይቆጥር ውለታ እንዳይቆጥሩት እነሱ፣ ልጅ ሆኖ ሳለ ራሱ ምኞቱ ለታናሹ፣ ቸልተኛ ቅጽሉ በቅንፍም ታጋሹ፣ ስራ ማስብ ልክሳት በራሷ ቀለም ላድሳት፣ ያለሁት እዚሁ ከተማ በውብ አዲስ አበባ፣ ያገር ሰው ይህን ሲሰማ ቢሆን ብሎ ቢለማ፣ ነገንም ደግሞ ሲያልመው አንድ ላይ ብንሆን ቢያስበው፣ ድሮም ድሮም ተዋግተው አሁን ደግሞ ተዋደው፣ ያኔም ለአንድ ዓላማ አሁንም ይኸው ዓላማ። ፍቅር ፍቅር ተሞተ ፍቅር ፍቅር ይሰማ፣ ፍቅር ፍቅር ተሞተ ፍቅር ፍቅር ይሰማ። አምሮብና እንታይ፣ አምሮብና እንታይ፣ አምሮብና እንታይ፣ አምሮብና እንታይ። ሃገሩ ሲወራ በጨዋታ ፍቅር ፍቅር ተሞተ ፍቅር ፍቅር ይሰማ። መን ግን ሰሪሕዋ እዩ ብእውነት ብጣዕሚ እዩ ሰሪሕዋ። እቲ ኩሉ እቲ ሞደርን ክላሲክ ገለመለ ኩሉ ከይዱ እዩ። እዚኣ ገለ ዓይነት እያ ብእውነት። ከምዚ ኣነ ቪድዮ ሪአ ኣይፈልጥን እየ፣ in my life first time. So, nice. ፍቅር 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 ናሳመ። ከይዱ ንሱ። He's king. This guy, bro. Oh man, ገለ ዓይነት። ኦኬ፣ እዚኣ ነይራ ማለት እዩ ናይ ካስማስ man። ኡፍ፣ man፣ ፋልማይ ግዜ ከምዚታት ይርኢ ኣለኹ ብእውነት። ከምዚታት፣ man፣ እዚ ሓቂ ሓይሽ ከምዚ ኣነ ተሓጒሰ ኣለኹ ናይ ኢትዮጵያ ሙዚቃ ክሰምዕ። እንታይ እዩ ሓድሽ ነገር ኢኻ ትመሃር፣ ሓድሽ ነገር ኩሉ ግዜ ሓድሽ ነገር ኢኻ ትመሃር። ብፍላይ ሙዚቃ ማለት እዩ። ከምዚ ብጣዕሚ ጽቡቕ እዩ። ኣነ ደስ ኢልኒ ክሰምዖ። ብዛዕባ ምንታይ ከም ዛረብ ነበረኩ ብጣዕሚ ሹር ኣይኮንኩን፣ ግን ትሕግዙኒ ትኽእሉ ኢኹም ኣብ ኮመንት ጽሒፍኩም ብዛዕባ ምንታይ ገለ መለ ንእሽተይ ሓጺርኩም ማለት እዩ። ኣነ ክርዶ እየ ክፍትን እየ ማለት እዩ። ግን ብጣዕሚ ገለ ዓይነት ቪድዮ ሜሎዲ ትዛረቦ ነበረ እውን ከምዚ ምሻሎ ዘረባ ዓይነት ኮይኑ ራፕ ከምኡ ዓይነት እዩ። So እቲ ስታይል ናቱ ብጣዕሚ ጽቡቕ። ፈተዮ ብእውነት ክላሲክ ገለ መለ። So yeah፣ እዚኣ ነይራ። እንታይ ትብሉ ንስኹም ናይዛ ሙዚቃ እዚኣ ከመይ እያ ነይራ? ደስ ዝበለኩም ጸሓፉ ኣብ ኮመንት ማለት እዩ። ንኻልእ ናይ ኢትዮጵያ ሙዚቃ ሪኣክሽን ክትገብሩ ተደሊኹም ከዓ ከይድኩም ኣብ ኮመንት ከዓ ጸሓፉ ማለት እዩ። ኣነ ከዓ ክገብሮ እየ ማለት እዩ። ያ፣ እዚኣ ነይራ። ንሕጂ ግን see you next time.